سلام تخطاتلتنا الشانل كمل لكم كم يتخونوا كم وتر سناي كتلو ناي وتر من نيوتيو لو من ريو بزعبا زهلو كنتات نوح جزينا عالمنا برتع وتري ايتيوا زنبرن زلون حمام كوفيد 19 زفلت نسو زغبرو صلواتات نسو زغبرو صقمات اب كل ميديا سمعناينا بزعبو كدق ما يدلني انتاي متنققتام زدلينا ونريناينا لو من ريو تسفاتات وي كال صبق زينا ናብ ናይ መድሃኒትን ናይ ክታበትን ዘንፍቲና ክንርኢ ስለዚ እቲ ሕማም ብዙሕ በሰላታትን ብዙሕ ፀገማትን ብዙሕ ሂወትን ይሓትት ከም ዘሎ ብቐሊሉ ኣብ ኩሉ ቻነላት ናይ ዓለም ንከታተሎ ዘለና ኮይኑ ኣብዚ ግዜ እዚ ግን ፅቡቅ ተስፋ ናይ ክታበት ብፍላይ ተስፉ ዝኾነ ዜናታት ክስማዕ ጀሚሩ ኣሎ ስለዚ ብሕፅር ዝበለ ካብ ወረን ካብ ዝተፈላለየ ዘይተፃረየ ሓበሬታ ወሲድና ንናወፅ ፅሩይ ዝኾነ ሓበሬታ ካብ ብዙሕ መጽናዕቲ ዝመፀ እሞኻ ፕራክቲካል ዝኾነ ሓበሬታ ዘለዎ ትምህርቲ ክቅርበልኩም እየ ካበይኖት ካምፓኒታት እዩ እንታይ ዓይነት መድሃኒት ዝመፅእ ዘሎ ድማ መዓስ ኣቢልና ክንፅበየ ንኽእል ክሳብ መበል 5 ክትከታተልዎ ይፅበየኩም ዝተፈላለየ መንገድታት ኣለዎ እዚኣ ትምህርቲ እዚኣ ብሓፈሻ ብዛዕባ መድሃኒት ክበሃል ከሎ እውን ክርዳኣና ዓብዪ ትሕዝቶ ኣለዋ እሞ ስለዚ ከየናዋሕኩ ናብቲ ቀዳማይ ክፋል So first of all, what is happening? كلنا كم نفلتو كوفيد 19 نعلمنا زي تنكفى بوتا يبلون انتخوني كيلاتات نايتعنا نعلمنا researchers and scientists all over the world are developing more than 155 vaccines against the coronavirus and 23 vaccines are in human trials. ስለዚህ እቲ ሕማም ምስ መፀ ብዙሓት ክኢላታት ናይ ጥዕና ነቲ ሕማም ንምምካት ንምእላይ ንምግጣም ዝተፈላለየ መፅናዕታዊ ስራሓቶም ጀሚሮም ልዕሊ 155 ክታበታት ክኾኑ ዝኽእሉ ዝተባሃሉ ፈተነታት ድማ ተበጊሶም ማለት እዩ ካብኣቶም 23 ክታበታት ማለት ወይ vaccines are in human trials ኣብ ናይ ሰብ ፈተና ደረጃ በፂሖም ኣለዉ ስለዚ ናይ ሰብ ፈተነ እንታይ እዩ ፅንሒ ኢለ ኩሉ ክገልፀልኩም እየ ሓደ መድሃኒት ክመፅእ ከሎ ወይ ክስራሕ ከሎ ብኸመይ ዝበለ ፕሮሰስ ክሓልፍ ከም ዘሎ ከብርሃልኩም እየ ድሓን ቁሩብ ጭኑ Vaccines typically require years of research and testing before reaching the clinic, but scientists are racing to produce a safe and effective by the next year. ስለዚ ሓደ ክታበት ናይ ሓደ ሕማም ንኽተጥሪ ናይ ዓመታት መፅናዕትን ስራሕን ክሊኒካል ላቦራቶሪን ክሊኒካል ትራያልስን የድሊ እዚ ድማ ንነዊሕ ግዜ ዝወስድ ኖርማሊ እንትኾነ ኣብቲ ግዜ እዚ ንነዊሕ ንኽፅበ ዕድል ዘይህብ ሕማም ስለ ዘሎ ብብርቱዕ ዝኾነ ስራሕ ይስራሓሉ ኣሎ መድሃኒት ንምርካብ ጥራይ ዘይኮነስ ውሕስነት ዘለዎን ውፅኢት ዘለዎን ምክንያቱ ጥዑይ ዘይኮነ ክታበት ተምፂኻ ነቲ ቫይረስ መሊስካ ኢኻ ተሐይሎ ኣዝዩ ሓደገኛ ድማ ትገብሮ that's why ብዙሕ ጥንቃቐ ዘድልዮ ዘሎ ወላ ነቲ ዘለዎም ቀልጢፎም ናብ ሰብ ከምፅዋ ይክእሉን እዮም Work is also underway to find a medicine that can treat people dying by the illness until vaccine. كم دما قن زدما مدهانيت نتوم تتحيزوم زلو كسبت كتابة تداليونا بكل هزب الزرقح نتوم حيزوم زلو كميجر كتحجزوم ككالوت كامبانيتات كأوى تكيرن مدهانيت مسرح أمنت أفير كبا تبغ تصفاتاتون رخيبنا اللوا نايلو متمرتين زيادة أب كتابة زتوكوري كهو. So vaccine testing process ሓደ ክታበት ክስራሕ ከሎ ክሳብ ክንደይ ፕሮሰስ ክሓልፍ ከም ዘለዎ ብቕልል ዝበለ ኣብዚኣ ከርእየኩም እየ መጀመርያ እቲ ፕሮሰስ ፕሪክሊኒካል ቴስቲንግ ዝበሃል ኣሎ ናብቲ ክሊኒካል ትራያል ዝበሃል ፕሮሰስ ከይበፅሓካ ፕሪ ቅድመ ናብቲ ፈተነታት ምእታውካ ዘድሊ እንታይ እዚ ሳይንቲስትስ ጊቭ ቫክሲን ቱ ማይስ ኦር ማንኪስ ቱ ሲ ኢፍ ኢት ፕሮዲውስስ ኢሚኒ ስለዚ መጀመርያ ቅድና ሰብ ናብ ገለ ፈተነ ምጅማሮም መጀመርያ ነቲ ክታበት ክኸውን ኢሎም ዝሓስቦ ነገር ናብ እንስሳታት ከም በዓል ኣናፁ ከምኡውን ናብ ኣህባይ ክፍትንዎ ይጅምሩ እዚ ድማ ነቲ ክታበት ኩሉ ግዜ ከለኹ ጥቕስ ከብላ ክታበት እንታይ ዝገብሮ ነቲ ሰብ ንኣብነት ኮቪድ 19 ምሽ የጥቃዓና ኣሎ ነቲ ኣካላትካ መከላኸሊ ሰራዊት ንዑ ዝኸውን አንቲቦዲስ ከም ዘማዕብል እዮም ዝገብርዎ ስለዚ ንዑ ክከላኸል ዝኽእል ኢሚኒ ሲስተም ምክልኻል ስርዓተ ምክልኻል ኣብ ውሽጥና ከም نعبيهم زقبرونا عجاب قاليو دخم زبولو فيروس مهاب كون خل كالي استفلا لي ميلاتات اللهم قل تأكلاتنا نفسو ككلاخل كم زخل يزقبر كتابة مدهانيت يكونن مدهانيت يوجن somehow تأكلاتنا بعلو كم سرح سلز قبر عقداسي سلازم مجمريات pre clinical testing زبحال تمدهانيت
ኣብ እንስሳታት ኣብ ኣናፁን ኣብ ኣህባይን እዩ ዝፍተን ድሕሪኡ step 2 phase 1 safety trial ዝበሃል ይመፅእ ማለት እዩ phase 1 safety trial እንታይ እዩ vaccine is given to small number of people to test safety and dosage ስለዚ ኣብታ phase 1 እቲ መድሃኒት ንመን ይወሃብ ኣብ ሰብ ይፍተን እዚ ድማ ኣብ ውሕዳት ሰባት ኣዝዮም ውሕዳት ሰባት እዚ ድማ ውሕስነቱን ሰይፍትናቱን ከምኡ ድማ እቲ ዓቐን ድማ ክንምንታይ ውፅኢት ዘምፅእ ንምልላይ ዝግበር ፈተነ ይኸውን ማለት እዩ ድሕሪኡ phase 2 ካ እንታይ ብለና ኣሎ expanded trials እዚ ኸ ስፍሕ ዝበለ ማለት እዩ ኣብዚ ግዜ እዚ ሕጂ vaccine is given to hundreds of people split into children and the elderly ስለዚ ኣብቲ step phase 2 ካልኣይ ገጽ ክኸውን ከሎ እቲ expanded trial ዝበሃል ንኣሽሓት ካብ ኣማይት ናብ is given to hundreds of people ኣዝዮም ብዙሓት ሰባት ይሓልፍ እዚ ድማ ኣብ መንጎ ህፃናትን ኣብ መንጎ ዓበይትን ተባሂሉ እውን ተፈላለዩ እዩ ዝወሃብ ስለዚ ኣብዚ ስቴፕ ኣብቲ phase 2 ክትፈላለዮ ክትክእል ኣለካ ኣብ ንኣሽቱ ከመይ ውፅኢት ኣሎ ኣብ ዓበይቲ ድማ ከመይ ውፅኢት ይህልዎ ይረአ ማለት እዩ ኣብ phase 4 ራብዓይ phase ማለት እዩ efficacy trial ውፅኢት ናቱ ከመይ ምዃኑ ናይ ብሓቂ ዲ ለውጢ ዘምፅእ ንዝብል ትራየል ድማ phase 3 ይብልዎ ስለዚ ተን መድሃኒታት ዘፍርያ ዘሎ ኣበይናይ በፂሕና ኣለዋ ከርእየኩም ስለ ዝኾንኩ ነዚ ዝገልፀልኩም ዘለኹም so phase 3 efficacy trial vaccine is given to thousands and observe the effects and compare results to volunteer placebo እጂ ኣብዚ ሳልሳይ ደረጃ ወይ phase 3 ዝብልዎ ሓይልና ብቅዓት ናይቲ መድሃኒት ኣብ ምፍታን ንብዙሓት ሰባት እዩ ዝወሃብ ንኣሽሓት ሰባት እዩ ዝወሃብ እቲ መድሃኒት ከምኡ ድማ ብዘይ እቲ መድሃኒት ድማ ብፕላሲቦ ኢፌክት ከዓ ከመይ ውፅኢት የምፅኡ ከዓ ካልኦት ድማ ይፍተኑ ማለት እዩ ስለዚ ብክልቲኡ ወገን ይረአ ማለት እዩ ኣብ መወዳእታ ነዚ ኩሉ ፌዝስ ምስ ሓለፈ በቶም ንኣብነት ኣብ ኣሜሪካ እንተኮይኑ FDA ይበሃል ፉድ ኤንድ ድራግ ሬጉላቶሪ ኤጀንሲ ማለት እዩ እሱ ነዚ ኩሉ ፕሮሰስ ነዚ ክሊኒካል ትራያልስ ቴስት ይገብሮ ቴስት ገይሩ ድማ ኣፕሮቫል ይህቦ ይቕበሎ ተቐባልነት ምስ ረኸበ ናብ ህዝቢ ክዝርጋሕ ይጅምር ማለት እዩ እቲ መድሃኒት ምስ ተቐባልነት ምስ ረኸበ ድሕሪኡ ናይ ምፍራይ ካሎ ከመይ ጌርካ ኣባዝሕካ ናብ ሰብ ተብፅሖ ድማ ንሱ ናቱ ብድሆታት ኣለዎ ክንሪኦ ኢና ስለዚ ሓደ መድሃኒት በዚ ፕሮሰስ እዚ ምስ ሓለፈ እዩ ናብ ሰብ ከም መድሃኒት ኮይኑ ክወሃብን ክፈውስን ዝጅምር መን የነተን ካምፓኒታት ንቅድሚት መፅአን ኣብዚ ቅድድም ወይ ከዓ ብርቱዕ ፃዕሪ ነዚ ሓደገኛ ሕማም ንምጥፋእ ዝምክታ ዘለዋ ቀዳመይቲ ኣብኡ ዘላ ኣስትራዘኒካ ትበሃል ናይ ብሪጣንያ ናይ ስዊድንን ካምፓኒያ ባሕረ ክልተ ካምፓኒታት ዝተሓወሰን እንደገና ጎኒ ጎኒ ምስ መን ፓርትነርሽፕ ወይ ከዓ ኮላቦሬሽን ምስ ኦክስፎርድ ዩኒቨርሲቲ ኮይነን ዝገብርኦ ዘለዋ እየን so a vaccine in development by the British Swedish AstraZeneca and University of Oxford it is conducting phase 2 and 3 combined phases እዚ ድማ ንphase 2 and 3 ደረጃ በፅሒሎ ስለዚ ኣብቲ ካልኣይ ኣበይ በፅሒሎ ንብል ኣለና phase 2 already ኣብዚ ማለት እዩ expanded trials ኣብ ገለ ሃገራት ይገብር ኣሎ ኣብ ኣሽሓት ሰባት ማለት እዩ ኣብ ንኣሽቱን ዓበይቲ መቒሉ phase 3 ድማ ኣብ ካልኦት ኤፊካሲ ትራያል ድማ ኣብ ካልኦት ሃገራት ይገብር ኣሎ ምክንያቱ ነፍሲ ወከፍ ሃገር ዝተፈላለየ ስታንዳርድ ስለ ዘለወን ንኣብነት እንታይ ይብለና ኣሎ ኣብቲ phase 2 the vaccine is in phase 2 and 3 trial in England ኣብ ዓዲ እንግሊዝ ኣብ phase 2 and 3 trial ክህሉ ከሎ ኣብ phase 3 trial ድማ ወይ ከዓ ኤፊካሲ ትራያል ድማ ኣብ ብራዚልን ሳውት ኣፍሪካን ይገብር ኣሎ ስለዚ ይብሉ ቶም ኪላታት ኣብዚ it may deliver vaccine by October 2020 emergency case እንተተላዒሉ ኣብ ኣዝዩ ሓደገኛ ኩነታት ማለት እምበር ክእለት ኣሎ ማለት ይኩን ኣብ ሓደገኛ ኩነታት ክሳብ ወርሒ 10 ናይዚ ዓመት እውን ክታበት ክቅርቡ ክንቅርብ ንኽእል ኢና ዝብል እመታት ሂቦም ኣሎ ማለት እዩ ኣብ ዝሓለፈ ወርሒ AstraZeneca said their total manufacturing capacity stands at 2 billion doses ስለዚ ክሳብ 2 ቢልዮን ዝኸውን ቀረብ ናይቲ ክታበት እውን ክትቅርብ ከም ትኽእል ወይ ዓቕሚ ከም ዘለዋ እቲ ካፓሲቲ ናታ እታ ካምፓኒ ሓቢራ ነይራ ስለዚ ሓደ ካብቲ
ተስፋ ሂቡ ዘሎ መድሓኒት ክሳብ መወዳእታ ናይዚ ዓመት እዚ እውን ናብ ሰባት ክመፅእ ዝኽእል ትሕቶ ሕጂ መን ይቅድም ክረክብ ከዓ ዓብዪ ሕቶ ክኸውን ስለዚ ዓብዪ ኮምፒቲሽን እዩ ዘሎ እታ ካምፓኒ ናይ ኤውሮጳ እንተኮይና ሜቢ ኤውሮጳውያን ቀዳምነት ወሃቦ ምኸውን ይበሃል እቲ ናይ ኣሜሪካ ካምፓኒ ፀኒሕና ክንሪኦ ኢና ክሊርሊ ኩሉ ኣሜሪካ ገዚኣቶ ኣላ ስለዚ ስቲል መን ክረክቦ ነቲ መድሓኒት እውን ሓደ ዓብዪ ኣካታዒ ነጥቢ ኮይኑ ዘሎ በዓል ቢል ጌትስ ዝርከብዎም ዓበይቲ ክኢላታት ድማ ናብ ኩሉ ከም ዝመቃራሕ ገይሮም ድማ ንክመቃራሕ ናብ ኩሉ ንክባፃሕ ይፅዕሩ ኣለዉ ማለት እዩ እቲ ናቱ ፋውንዴሽን መሊንዳ ጌትስ ፋውንዴሽን ድማ ኣብ ከም ዓብዪ ተራ ይፃወት ኣሎ ከምኡውን ዓበይቲ ኢኒሽቲቭስ ይግበር ኣሎ ነቲ ዋላ እቲ ኣብ ታሕቲ ዘሎ ደረጃ ህዝቢ ግድን ክረክቦ ኣሎ ምክንያቱ እዚ ክታበት እዩ ኣብቲ ካልእ ቦታ እንተደይ ተዋሂቡ እቲ ሕማም ኣዳፕት ገይሩ ናብዚ እውን ክምለስ ስለ ዝኽእል ኢትስ ኖ ጌም የለን ንሕና ኣለና ነትዮማይ ንህቦም ኢና ዝበሃል የለን እቲ ሕማም ኣብ ኩሉ እንተደይ ጠፍዩ ክምለስ ስለ ዝኽእል እታ ካልእ ካምፓኒ ኣብ ቅድሚት መፅያ ዘላ ኣብ ከምዚ ሞደሬና ትበሃል ንሳ ድማ ኣብ ፌዝ 2 በፂሓ ኣላ ለንቀነ ኣብ ዜናታት እውን ብብዝሒ ክንሪኦ ቀኒና ናይዚ ኦክስፎርድ ኣስትራዘኒካ እኳ ቅድም ኣቢሉ ይቀኒዩ ናይዚኦም ግን ለንቀነ ትማል ቅድሚ ትማል ኢቭን እዚ ዜናታት እዚ ኣብቲ ማርኬት ዓብዪ ሪኣክሽን ፖዚቲቭ ሪኣክሽን ኣምፅኡ ኣሎ ኢንፋክት እቶም ኣብ ስቶክ ማርኬት ዘለኹም ክትሪእዎ ትኽእሉ ኢኹም ፖዚቲቭ ሪዛልትስ ከምፅእ ጀሚሩ ኣሎ ማለት እዩ ምክንያቱ እዚ ሕማም መድሃኒት ተረኺቡ market will be كل economy كغفت كتباب نبور كملسي it's going to be good ስለዚ እዚ ዓይነት information እዚ ዓይነት news ካ ዓብዪ effect ይዘለዎ ማለት እዩ so Moderna was the first American company to put a vaccine into human trials the vaccine uses messenger RNA ወይ ከዓ ብሕፅር ዝበለ mRNA ዝተባሃለ to produce a viral protein ስለዚ ነንነፍሲ ወከፍ ካምፓኒታት እዚኣተን ኣብዚ ንሪኦ ዘለና ነናቶም ሜላታት እዮም ዝጥቀሙ ዘለዉ ነቲ መድሃኒት ንምርካብ ስለዚ እዚኣ ካምፓኒ እዚኣ ለንቀነ ናይ ፌዝ 1 ሪዛልትስ ወይ ከዓ ናይቲ ቀዳማይ ፌዝ እንታይ ማለት እዩ ፌዝ 1 ሴፍቲ ትራያልስ ኣብ ውሕዳት ሰባት ዝተፈተነ ሴፍቲ ትራያል ገይሮም ዕዉት ድማ ኮይኑ ውፅኢት እውን ኣምፅኡ ተባሂሉ ኣብ ዜናታት ወፂኡ ነይሩ ስለዚ ዓብዪ ሓደ ተስፉ መኣዝን ካብ ሓደ ዘይኮነ ካብ ካልእ ካብ ብዙሕ መንገድታት እውን ከም ዘሎ ብዙሓት እውን ቀሪበን ናብ ከምዚ ደረጃ እዚአን እተን ቅድሚ ዘለዋ ክኾና ከለዋ ካልኦት እውን ደድሕሪአን ወይ ኣብ ናተን ደረጃ ዳርጋ ዝተፀጋግዓ ካምፓኒታት እውን ርኢ ኣለኹ ማለት እዩ ብዙሓት ሊስታ ስለ ዘለዋ so Moderna okay all right so phase 3 trial are set to begin in July 27 ስለዚህ ሳልሳይ level ናይቲ trial ወይ ከዓ efficacy trial ንብሎ ማለት እዩ እቲ efficacy trial ዕለት 27 ናይ ዝሕዝናዮ ዘለና ወይ ከዓ ናይ ጁላይ 10 ከይኸውን ምዃኑ ድማ ነጊሮም ኣለዉ and the capacity ናቶም ክሳብ hopes to have a vaccine doses ready by early 2021 ስለዚ ኣብቲ ዝመፅእ ዘሎ ዓመት ኣቢላ መጀመርያ ናይ 2021 ኣቢላ ክታበት ክንቅርብ ድማ ተስፋ ትገብር እዛ ካምፓኒ ማለት እዩ ካልእ ዓብዪ ተስፋ ዘለዋ ድማ እዚኣ ባዮንቴክ and Pfizer እዚ collaboration ናይ ክልተ ካምፓኒ እታ ባዮንቴክ ትበሃል ዘላ ናይ ጀርመን ባዮቴክ ካምፓኒ እያ in collaboration with Pfizer ka na America abi pharmaceutical giant and again a combination with China Fosun Pharma to develop again had አይነት mRNA vaccine in phase 1 into combined phase ስለዚህ እዚኣቶም ካ ኣብ phase 1 and 2 combined ገይሮም ኣብ ምግባር ይርከቡ ስለዚህ እዚ ከዓ ካልእ combination እዩ in fact ዝውን ፅቡቅ ተስፋ ዝህብ result እዮም ረኺቦም ዘለዉ they announced that all the volunteers for phase 1 to trial produced antibodies against SARS-CoV-2 COVID-19 ማለት እዚ እቲ ቫይረስ ማለት እዩ with some side effects ንሽተይ side effects ኣብ ኩሎም እውን ተራእዩሉ ሓካሓይሽ ግን እቲ side effects ክሳዕ ክንዱ ምስቲ ቅትለት ናይቲ ሕማም ዝወዳደር ኣይኮነን FDA gave fast track status on July 13, which speeds up the approval process. ስለዚህ እቲ results ምስተራየ ናይ phase 1-2 together the ገበርዎ trial እቲ ናይ ኣሜሪካ Food and Drugs Authority ወይ ከዓ ነቲ መድሃኒት ዝቆፃፀር ኣካል fast track ዝበሃል ቀልጢፉ ናብ እቲ process ናይቲ trial ብቕልጡፍ ንክኸውን ሲግናል ሂብዎም ኣሎ ስለዚ እዚ ድማ ነቲ process ናይቲ መድሃኒት ንምቅልጣፍ ዓቢ ተራ ክህልዎ ይኽእል እዩ ዝበሃል If approved, Pfizer expects to manufacture up to 1 million doses of vaccine by the year end. ስለዚ እንድሕሪ ኩሉ ፅቡቅ ኮይኑ እቲ መድሃኒት ናብ መወዳእታ ፅቡቅ ውፅኢት ከምፅእ ኽኢሉ ክሳብ
ሓደ 100 ሚልዮን ዝኸውን ዶዝስ ክሳብ መወጣታ ናይዚ ዓመት ክታበት ዶዝስ ከተፍሪ ከም ትኽእል ድማ እዚኣ ካምፓኒ ተዛሪባ ኣላ ስለዚ እንታይ ማለት እዩ ንሕና በታስ ተነገረና መንገዲ ነቲ ሕማም ብሶሻል ዲስታንሲንግ ብናይ ፅሬት ኣገባብ ካብ ሰባት ብምግላል ኣብ እኩብ ብዘይምኻድ ብዝተፈላለዩ መኣዛ ዘለዎ መጋግባ ስፖርት ብምዝውታር ንኣካላትና ብምሕያል ንሓንጎልና ብምሕያል ክንከላኸሎ ንፀኒ ንፅናሕ ነፍስና ብዘየድሊ ጭንቀት ኣይንእትዋ መድሃኒት ክርከቦ እዚ ሕማም ቀደም እውን ኢለ ነይረ ኩሎም ወንጌላታት ኢሎም ነይሮም ሕጂ እውን ተስፋ ኣሎ እቲ መድሃኒት ክርከብ እዩ ክሳብ ዝርከብ ግን ኩሉ ዘድሊ ጥንቃቄታት ምክንያቱ እቲ ሕማም ኤቭሪዴይ ሰብ ይቐትል ኣሎ ስለዚ ብዕሽሽ ኢልካ ዝረአ ዘይኮነ ተጠንቂቕናን ኣስተውዒልናን ክንከዶ ዘለና ሕማም እናበልኩ ኩሉ ዘድሊ ጥንቃቄታት ክንገብር ንኩሉ ሰብ ነዚ ተማዕና እዚ ቻነል የተሓሳስብ ምናልባት ንካልኦት ኣብ ጭንቀት ንዘለዉ ተስፋ ክኾኖም ስለ ዝኽእል እዛ ቪድዮ ሼር ክትገብርሎም ትኽእሉ ንስኻትኩም እውን ትፈልጡ ሓበሬታ እንተለኩም ወይ ንዓይ ትቡን ፊድባክ ተሎ ኣብ ኮሜንት ከም ወትሩ ክፅበየኩም እየ እናበልኩ ናይ ሎሚ ኣርእስቲ ኣብ ዝወድየ ኣለኹ ኣብ ካልእ ክሳብ ምራኸብ ድሓን ቀኒ ይብለኩም ሰሰናዩ ኣምላኽ ብጥዕና ይሓልኹም